ኣነስ። ደሓን ዲኻ? ከመይ? ኣለና ቤት። ከመይ ኣሎ ስራሕ? ስራሕ እናለካ ኢኻ ሽወያ ዝሕልሕል ኢላሃና ሳክት በዚ ክዓርፍ ኢለ እንድየ መፂአ። እንታይ ደኣ ዝሓረካ ትመስል? እወ ብርሃነ ዓርከይ፣ ሓንቲ ስራሕ ተረኺባ ነይራ። ምስላጥ ኣብያ። እንታይ ዓይነት ስራሕ ደ? ከመይ መሲልካ፣ ሓደ ዓርክና ነይሩሲ፣ ጤሳ ነይራቶ፣ ጤሳ በጺሓቶሲ፣ ኣጋጣሚ ኮይኑስ፣ ኣብ ጎቦ። እዋ። ኣብ ጎቦ እያ በጺሓቶ። ሕራይ። ሕጂ ነዚኣ ኣብ እምኒ ዘለዎ ነው፣ ተረዲእካ? እወ፣ ተረዲእኒ ኣሎ፣ እምኒ ዘለዎ ሕጂ እንታይ ይብለኒ ኣሎ እዚ ጤሳ ዝበጽሖቶ? ነዚኣ እምኒ እዚኣ ፍሒሩ ጸሪጉ ዝወስዳ ተረኺብካስ ኣማጽእለይ ኢልኒ። ጽቡቕ። ኣነ ኸኣ ሕራይ ኢለ ኮሊለ ኮሊለ ረኺበሉ። ሕጂ ዘማጻኹሉ ሰብ ከኣ፣ ሕራይ ክፍሕራ እየ። ሕራይ። ክሳዕ ኩላ ትውዳእ እዩ። ከመይ ማለት እዩ? እቲ ኸኣ እንታይ ይብል ኣሎ? ክሳዕ እተን ኣብዘን ጎረባብተይ ዘለዋ ገዛውቲ ማዕረ ክሳዕ ትኸውን፣ ክሳብ ኣብኡ እየ። ክኹዕታ ካብኡ ንታሕቲ ኣየፍቅደልካን እየ ኢልዎ። ኣብዚኣ ኣሎ ረኣ ክልቲኦም ምስምማዕ ስኢኖም። በቃ፣ ኣይቲ ምስቲ ተሰማሚዐ፣ ኣይቲ ምስቲ ተሰማሚዐ፣ ኣነ ኣይ ምስ ክልቲኦም ተሰማሚዐ ምስላጥ ኣብያ። እሞ መን ድዩ ተጋጊ? እቲ ገዛኢ እኮ እዩ ተጋጊ። ኣውኪ፣ ስለምንታይ ተልካንስ፣ እንድሕር እቲ እምኒ ዘይተወዲስ ዒላ ቀይረሉ እኮ እታ ገዛ ማለት እዩ። እቲ ንገዚእ ተደርቢሹ። ዋላ ኣለካ እንዶ ሕጂ፣ ኣይ እቲ፣ ኣይ ገለ፣ ኣነሲ ትገርመኒሲ፣ ሓንቲ መዓልቲ እኳ ንዓይ ስራሕ ሰሊጣትኒ ኣይትፈልጥን። ንመጥዓሚ ዝኸውን ከማን ረኺበ ኣይፈልጥን እየ ብርሃነ ዓርከይ። ደሓን እዩ፣ ደሓን እዩ፣ ኣንስ ዓርከይ። ሓደ መዓልቲ ክሰልጠካ፣ ናይ ቢዝነስ ጉዳይ ከኣ ከምኡ እንዲ። ከመይ ኢሉ እዩ ክሰልጥ? ሓደ መዓልቲ ክሰልጠካ፣ ሓደ መዓልቲ ክሰልጠኒ እንዳበልኩ እናለኹልካ ሰላጣ ኮይነ ጥራይ ድምለሰልካ ዘለኹ። ሰላጣ ኮይነ ተመላሊጠ ንገዛ። ኣሎ ራ ሕጂ ንኸይድ ገዛና እንታይ ይግበር? ደሓን፣ ደሓን፣ ኣንስ ዓርከይ። መቸም ደሓን። ስምዓኒ እንዳ ግዳ ኣንስ ዓርከይ። ደሓን ዶ ሻሂ ክብለካ ግዳ? ደሓን ብርሃነ፣ ኣነ ሓንቲ መዓልቲ ተሰሊጣትኒ፣ ባዕለይ ክመጸካ እየ፣ ባዕለይ ሻሂ ከስተየካ። ክንደይ ግዜ እሞ ሻሂ ከተስትየኒ? ንዓይ ትሰከፍ፣ ንዓናይ ብሓንሳእ ሻሂ ንስተ በጃኻ። ኖ፣ ኖ፣ ደሓን ኪድ ጥራይ። ግራሴ፣ ግራሴ። ኣዋይ፣ ኣንስ ዓርከይ፣ ኣማን እንዲኻ ኮንካ ኢኻ። ስማዕኒ እንዳ ኣንስ ዓርከይ፣ ሓንቲ ቢዝነስ ኣላ። ሕራይ፣ ከመይ ዓይነት ቢዝነስ እያ እሞ? ንስኻ ምሻሎ ኣስመራ በስመራ ስለ ትፈልጣሲ ኣይትስእነላን ኢኻ። እዚስ ግደፎ ናባይ፣ ናይ ኣስመራ ነገር ግደፎ ደሓን። እንታይ እያ እታ ስራሕ? ዒላ ኣላ ትሽየጥ። ዒላ? ዒላ ኣላ ትሽየጥ። ኦ፣ ጽብቕቲ። ከመይ ጽብቕቲ ዒላ ኣላ? ብጣዕሚ ማይ ከተፈልፍል ማለት እያ። እቲ ሰብ ከምዚ ጌሽ ገለ ካብ ቦታ ክቀይር ስለ ዝደለየ ይሸጣ። በቃ፣ ክረኽበላ እየ። ከምዛ ዝብለካ። ንዓባ እሞ። ኣንስ ኮፍ እሞ በል። ስምዓኒ እንዶ፣ ኣበያ፣ ክንደይ ዋጋ ገለ ቴሎም ካስታ ትገብር እያ። ወይለይ፣ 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 ሓቅኻ፣ ሓቅኻ፣ ሓቅኻ። ታዊኸ እንደ ስራሕ ምስ በልካኒሲ፣ እቲ ስራሕ ከመይ ከም ድሃርፎ፣ ከመይ ከም ድፈልጦ ትፈልጥ ኢኻ። ናይ ግድን እዩ፣ ዋጋ ክንደይ እዩ፣ ኣበይ ቦታ እዩ፣ ገለ ኢሎም ክሓቱኻ ከሎ፣ ጽቡቕ ኣለኻ፣ ጽቡቕ ኣለኻ። ሕራይ፣ ክንደይ እያ ዋጋ? ዋጋ 100 ገለ ብልዋ ኣሎ፣ 100,000። 100,000? ሕራይ፣ 100,000። ኣበይ ናይ ቦታ ተበሉ ነገር? ቦታ በዚ ጎዳይፍ ገለ እያ። በቃ፣ ብሬን ዓርከይ፣ ቀሰን ቀሰን ናባይ ግደፎ፣ ኣስመራ በስመራ ኣላኽዐያ ኾ። ኣለልካ እንዲ ኣንስ ዓርከይ። ኣነ ደኣ ከምዚ ስራሕ ረኺበን። ኣዛ። በቃ፣ ክድውለልካ፣ ሓንቲ ኣጌራ ክድውለልካ። ተዋላ ኣንስ ዓርከይ። ከምና ክትሰልጠካ ንዓኻ ደኣ። ኣታ ኸይዱ እምበር። ዋዕ። ኣታ ንዓ ዶ ክብሎ? ኣታ ከመይ ወደይ ዘዝሃብካዮ ቆሊቡ ዝኸይድ? ምዃን ካብ ስቕ ኢሉ ኮለል ድብል፣ ብኣ ገይሩ ኮለል ብል እሞ ገለ ሽቑል ተሰለጦ ኸኣ ይኸይድ እያ ክባዕ። ረኺበ ደኣ እሞ። ሰኣን ማይ ስራሕ ኣምጺኻሎም ካሽ ኣይንደልን ኢና ኢለ። ኣኒስ! ኣኒስ! ሂታ። ሂታ ኣኒስ። ደሓን ዲኻ? ዳዳ። ኣለና። መስጎነ ዲ? መስጎነ እወ፣ እንታይ ደኣ እሞ፣ እንታይ ዶ በሃሊ? እንታይ ደኣ በይንኻ እንዳተዛረብካ ትኸይድ? ሎምስ ዓቢድካ ኢኻ መስለኒ። ኣታ እንታይ ክዛረብ ኣለና ኢልካ ኢኻ? ሰባት ስራሕ ኣምጺኻሎም ኣይንሰርሕን እንድሕር ደኣ ኢሎም፣ እዚ ኣየዛርብን። ገንዘብ ሒዝካሲ እንተሰራሕካሉ እዩ እምበር፣ ገንዘብ ሓቒፍካዮ ተደቂስካስ እንታይ ይኾነካ? እወ፣ እንታይ ዓይነት ስራሕ ዲኻ እሞ ኣምጺኻ? እንታይ ዓይነት ስራሕ ትብል ኣለኻ? እታ ስራሕ ዒላ ኣምጺኤሉ። ዒላ ተበልኳኸ? ከተፈልፍል ማይ መዓት እያ፣ ማይ ዘየቋርጽ ማይ ኣለዋ። ሰምፕረቸ ኣኳ ትፈልጦ ዲኻ? ነዛ ዒላ እዚኣ ዘይገዝኡሲ እንታይ ክገዝኡ ትጽበ? እቲ ሓንጎሎምሲ ደየስርሕዎ። ኣታ ተኾንካ እስኻ ከ ቁሩብ ኣይትሓስብን ዲኻ? ርእስኻ ኣይሰርሕን ድዩ? ዒላ ደኣ እንታይ ክገብረሎም? እንታይ ኢልካ? ዒላ እንታይ ክገብረሎም? ዒላ እንታይ ክገብረሎም እዩ? ኣታ እስኻ ከማን ደንቆሮ ኢኻ መስለኒ። ከማን ደንቆሮ። እንታይ ኮይኑ ደይገብረሎም ዒላ? ኣታ ተኾንካ እታ በጃኻ ኢለካ። ባእ፣ ሰብ ካልእ ሰብ ከማን ከይሰምዐካ። ኪደ ሶበለ ኪደ ርሓቅ። እስኻ ከማን ደንቆሮ ኣታ ተኾንካ እታ ደንቆሮ ንባዕልኻ ኢኻ እስኻ ደንቆሮ። ኣንታ ግደፍ። ኣታ ዒላ። ዒላ። ኣታ ወዲ ሰበይቲ። ኣንስ ዒላ። ንዓኻ ንዕኦምን ኣብታ ዒላ ተደእትየኩም ሃንስ ኣይኮንኩን። ኣንስ ዒላ። ክትርኢ ኢኻ። ኣታ ዒላ። ማዶና ሳንታ። ብቐደሙ እዚኣቶም ዶ እመኑ? እንታይ ደኣ ባባ ዝሓረቅካ ትመስል? ኣታ ንወደይ እንታይ ከ ደይሕርቕ ኣለኒ? ተሻቒልካ ዶ? እወ። እንታይ ደኻ ኾንካ ባባ? ኣብቲ ስራሕ እዮም ኣሕሪቖምኒ። እንታይ ዓይነት ስራሕ ድዩ? ኣነ ወደይ፣ ዒላ ኣላ ትሽየጥ ኢሎምኒ፣ እንተኸድኮም ከኣ ኩሎም ኣብዮም። ጽቡቕ እምበር፣ መጻረዪ ማይ ገዚእናስ ማይ ሳሓ ምሸጥናላ ነይርና። ኣይሓሰቡላን ግን። ብራቮ ሃኒ ወደይ። ኣሎ ቸርቤሎ፣ ቸርቤሎ ተዓዲልካ እኮ እዩ። ልክዕ ከምቲ ቀደም ኣቦኻ ብንእሽትኡ ከሎ፣ ልክዕ ከም ናይ ኣቦኻ ወሲድካ። እስኪ እዛ ወደይ፣ መጸናንዒተይ። ኣዛ ወደይ፣ ንፉዕ። እንኳዕ እኳ ንዓኻ ወለድኩ። ሂታንስ፣ እንታይ ደኣ ኣይረኸብካላን ዲኻ? ሃለው ትብል። ግና ኣንታ ክሰልጥ ኢልካ ኢኻ፣ እንታይ ክንረኽበላ? ዒላ እንታይ ክንገብሮ፣ ዒላ እንታይ ክንገብሮ ኢሎም ኩሎም ኣብዮም። ግን ናብ ሓቂ መጺኻሲ ሕሰበላ እንዶ። ዒላስ እንታይ ክኾኖም እዩ? እንታይ? ዒላስ እንታይ ክኾኖም እዩ? ይህ እንታይ ኮይኑ ዘይኮኖም? እስኻ ኸኣ ከምኦም ክትከውን ደለኻ፣ ናይ ምሁራት ደንቆሮ ክትከውን ደለኻ? ዒላሲ ጽብቕቲ ማይ ተፈልፍል እያ ትብል ኣለኻ። ማይ ብብዝሒ ተፈልፍል እያ። ነዛ ብዝሒ ማይ ተፈልፍል ማሽን ኣምጺኻ፣ ኣጻሪኻ፣ ማይ ሰሓኻ ሸጥካ ብዙሕ እቶት ትረክብ፣ ትሰርሕ ከኣ ብኡ ጌርካ። ኣታ ወዲ፣ ነዚኣስ ዋላ ኣነ ከማን ኣይሓሰብኩላን ነይረ፣ ገርመካ። ያላ ሓቅኻ እንዲኻ። ሓሰቡላን እምበር። ቤላ፣ ቤላ። ሃንስ መጽእ ኣሎ፣ ሓንቲ ሽቑል ንዑ ህብ ኣቢልካ ምዝንጋዕ ሓይሽ። እንታይ ሽቑል ኣሎ ኢልካ ኢኻ? መርሓባ፣ ሃንስ ኢኻ። ደሓን ዶ? ደሓን ዶ? ገርመካስ እንዳዘከርኩኻ መጺኻ። እምቧ። እወ፣ ሓንቲ ቢዝነስ እንድየ ረኺበልካ። ኦ፣ ቢዝነስ? እወ፣ ሓንቲ ቢዝነስ ረኺበልካ ኣለኹ። ጽብቕቲ ጥራይ ትኹን ሓራይ፣ እንታይ? እወ፣ ኣላ መቓብር እንድያ፣ ናይ ፋሚሊ መቓብር። መቓብር? እወ፣ መቓብር ናይ ፋሚሊ። ሕጂ እቲ ሰብ ካብዚ ዓዲ ገለ ክገይሽ ስለ ዝደለየ ይሸጥ ኣሎ። ሕጂ ንስኻ ሰብ ኣይትስእነላ። ክንደይ ይብሉዋ? 50 ገለ ይብላ ኣሎ። 50 ኣበየናይ ቦታ እዩ? ኣብዚ ናይ ጓል እዝጌር መቓብር። እወ፣ እወ፣ እወ። በቃ። ደሓን ክረኽበላ እየ። ኣታ እሞ ኮፍ በል። ደሓን ሻሂ ረኺበላ ክመጽእ እንድየ ረኺበላ ኣለኹ። ደሓን ንሰቲ። ጠዋሊ፣ ጠዋሊ። ስራሕ እንዳበልካ። የሳልጦ ኣነስ ዓርከይ። ወዲአ ኣለኹ። ዋይ፣ ዮሃንስ ዓርከይ። ስቕ ኢልካ ዘዝሃብካዮ ተቐቢሉ ዝኸይድ ኣማኒ፣ ከምዚ እኮ ኣማኒ ሰብ የለን። ዋዕ። ሞት ይበለለይ፣ ሞት። ቢላ ዓርከይ ብኣምሆይ መይቱ። እዞም ኩሎም ቆልዑን ጸጋታቱ ራዕርዮም። ኣብርሂቦም እውን ድሕሪኡ። ምንቲ ምንታይ? እዚ ገዲፍካ ወደ ምሞት ይወዱ። ኣይሞትን። እዚ ገዲፍካ። ኦ፣ ዮሃንስ። ከመይ ትውዕል? ኣዋ፣ ኣለና። ከመይ፣ ከመይ፣ ከመይ ኣሎ ናብራ? ደሓን እዩ መቸም። ስራሕ ከየሰልጠካ ዘሎ? ስራሕ ኣይሰልጥን እዩ። እንታይ ክሰልጥ ኢልካ ኢኻ? ስራሕ ሲ የለን። ሕጂ ግን ኣነ ርኢኻ ኣለኻ፣ ናባኻ ክሰልጠኒ ኢለ መፅየ ኣለኹ። ስራሕ ሒዝካ መፂኻ ኣለኻ ማለት እዩ? እወ፣ መቸም ኣነ ንዓኻ ከም ዝፈልጠካ፣ እዋ። ፈታዊ ስድሩ ኢኻ፣ ሓብሓቢ ስድሩ ኢኻ፣ ኣካቢ ስድራ ቤቱ ኢኻ። እንታይ እሞ ክወፀካ እዩ ንዓኻ? ምሳኻን ምስ ስድራኻን ትኸይድ ሓንቲ ነገር ሒዘልካ መፅየ ኣለኹ። ንሳ ኸዓ ከም ተሐጉሰካ ሲ ሙሉእ ዘይጉዱል ተስፋ ኣለኒ። ስለዚ ንዓይን ንስድራይን ዘሐጉስ ስራሕ ሒዝካ መፂኻ ኣለኻ ማለት እዩ። እወ፣ ጽቡቕ። ኣይዳ። ጽቡቕ፣ ጽቡቕ። ኦኬ፣ እንታይ እያ? መቓብር እያ። ስለዚ መቓብር ኢኻ ሒዝካ መፂኻ? መቓብር ተበሉኻ ከተትሪያ። እቲ ማርሞ ኣሰራርሓ ተትሪዮ፣ ግርም እዩ ዝብለካ። ናይ ፋሚልያ፣ ናይ ስድራ ቤት። ነፍሲ ወከፍ ክኣቱ ከሎ ሰስእሉ ተእትወሉ ናይ ፍሬም ኣለዋ። ተረዲኣትካ ኣላ? ልዕሊ ኩሉ ኸዓ ናይ ስድራ ምዃና። ንስኻ ሕጂ ክትበጽሕ ከለኻ ኣብ ክንዲ በትን በትን ፋሕ ድብሎ ኣብ ሓንቲ ጥርንፍቲ ትኾነልካ። ጽብቕቲ ክትሪኣ ኢኻ፣ ምስ ረኣኻ ክትሕጎስ ኢኻ። ንዓኻ ኸዓ ነቲ ምብጻሕ ቀረባ ኮነልካ። ትበጽሕ ከለኻ ፊዮሪ፣ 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 ፊዮሪ ኣንጥብ ኣንጥብ ኣቢልካ ኣሎ። ትምለስ ንገዛኻ። ዓይኒ ስድራይ። እወ። እሞ እዚኣ ደኣ ጻማ ድሌካ እንድዩ? እወ፣ ኣባኻ ጻማ ከም ዝረክብ ሲ ተረዲእኒ ነይሩ። ካብ ኩሉ እቶም ዝትርጀጉልና ዝነበሩ፣ ሃንስ፣ ንዓይ ሻስተ፣ ንዓ ሓባ ሓባ ክንብለካ ዝብሉ ነበሩ። ንጋበዞም ከማን ሎማዓንቲ። ተመስገን ፈጣሪ፣ ተመስገን፣ ተመስገን፣ ተመስገን። ውይ፣ ኢዳ! ውይ፣ ውይ። ኣታ፣ ኣታ ገይረካ፣ ውይ። ኣታ፣ ኣታ ንስድራ ቤትካ ውይ። እዚ ንዓኻ ጠቕመካ ኢለ በለ። ውይ፣ ውይ፣ ውይ። ኣታ፣ ኣታ፣ ኣታ። መቓብር? ከመይ ኣብ መቓብር እምበር ወዲ? በስመ ኣብ ወወልድ ወመንፈስ ቅዱስ። እዋይ። እዋ። እንታይ ይበሃል? ካብ ምንታይ ተበጊሱ? ኣንታ እዚ ኩሉ ስኮባ፣ እዚ ኩሉ መኾስተር ናይቲ ገዛ፣ ኩሉ ሉኬቶ፣ መውረድ ሰራንዳ ሓጺን፣ ኩሉ ኣብዚ ሕቖ ከምዛ መሰጣሕ ዓሊባ። ዋይ፣ ዘንጊዕኒ እንድዩ። እዚ ኩሉ ኸኣ ብሰንክኻ እዩ። እዋ። ብሰንክኻ። እንታይ ገይረ? እንታይ ገይረ እስከ ንገረኒ። እንታይ ገይረ ኸኣ ትብል ኣለኻ? ንስኻ መቓብር ኢልካ ተዘይትሰደኒ ኔርካ፣ ተዘይትብለኒ፣ እዚ ኩሉ ሽግር ኣይምረኸብኮን ነይረ። ደሪዑ ደሪዑ ኸዓ ንመቓብር ገጹ ሰዲድኒ ነይሩ። ሰኣን ንእሽተይ እኮ እያ። ሒዘ እኮ እየ ነይረ። ግን ድሕሪ ሕጂ ግን ብርሃነ፣ ኣነ ናትካ ቢዝነስ ኣየድልየኒ፣ ናትካ ዕዳጋ ኣየድልየኒ፣ ናትካ ንግዲ ኣየድልየኒ። ድሕሪ ሕጂ ኣየድልየኒን እዩ፣ ከይትጽውዓኒ። ኣነ ክብረተይ ደሓለኹ፣ ጀማለይ ደሓለኹ፣ ስራሕ ዝደሊ፣ ስራሕ ሒዘ ከስልጥ ዝደሊ ሰብኣይ። ሕጂ ናትካ ነገር ኣየድልየኒ። በቃ ጉደፎ፣ ኣነ ከማን ገዲፈዮ ኣለኹ። ዋ። ስምዓኒ ግን፣ ከመይ ዓይነት ጨካን እዩ? ከምዚ ገይሩ እሞ ድርበካ? እፎ እሞ፣ ኣነ እኮ ብታሕቲ ሒዘዮ እኮ እየ ነይረ። ክሕዞ ክብል እኮ እየ ብሉኬቶ ገይሩ እዛ ርእሰይ ምስ ሃረመኒ፣ ጽርውርው ኢሉ ምስ ወደቕኩ እዩ በስኮፓን ብሓጺንን ገይሩ ዘላገጸለይ። ደሓን። ስምዓኒ እንዶ ሃንስ ዓርከይ፣ ሓንቲ ቢዝነስ ኣላ። እ? እንታይ ዓይነት ቢዝነስ? ታንኪ ኣላ ትሽየጥ። ታንኪ? ዋ፣ መቓብር ኢልካ ንመቓብር ኣስዲድካኒ ኔርካስ፣ ሕጂ ኸኣ ታንኪ ኢልካሲ፣ ብታንኪ ጌርካ ስድራ ቤተይ ሙሉእ ዲኻ ከተርግጾም ደሊኻ? ምርጫኺ እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ እምዘይነበርኪ ዋይ ዋነ ዋነ።